ናይ ባፀ ቤት ማእሰርቲ ኣብኡ ህሮርማ ፀሓዩ ኣብኡ ፀሓዩ ጥራሕ ነብስኻ ኢኻ ናይ ላዕሊ ኢኻ ናይ ታሕቲ ክስቶሞ ጌርካ ኢኻ ብቲ እስር ቤት ትውዕል ሸላ እዩ ሃንገር ኣሎ እንዲ ንሕና ግና እንታቅሽሙ ስለ ዝኾነ ኣብኡ መእትዮምና ነይሮም ኣብቲ ሸላ ኮላይ ሃሩርን ፀሓይን ስለ ዝኾነ ብጣዕሚ በቂ ኣሸጋሪ እዩ መንደቕ እምበረ ዕፁ ማለት ድዕፁ ብደገ ብመፍታሕ ኣፁ ከምኡ ነረ ኣብ ኖርሙ ከምዚ ገዛ እዩ ፀቢብ ገዛ ብድሕሪኡ ኣብኣ ነርና ሰለስተ መዓልቲ ኣርባዕተ መዓልቲ ኢና ዋታ ኣሲርና ኖርማሊ እዩ እቲ ገዛ ረሳሕ እዩ ዋላ ጨና ካርኢ ገለመለ ኣለዉ ሰብ ዳሓመመተ ገለመለ ብጉቡእ መደቀስካ የብልካ ሲኢልካ ኢኻ ምፅእ ኢልካ መሸፈኒ የብልካ ገለ የብልካ ዋከሎካ ኢካ ትድቅስ